ገገሊኦም ሚዲያታት ሕዝቡን ኣብ ጎን ህዝቦም ጠጠው ኢሎም ብዛዕባ ጉዳይ ተፈናቀልቲ ብዛዕባ መሬትና ብዛዕባ ሓድነትና ዘውግዑ ሚዲያታት ኣለው ገለገሊኦም ሚዲያታት ድማ ኣብ ዘይረብህ አጀንዳ ተለኣኣኽቲ ውልቀ ሰባት ኮይኖም ንውልቀ ሰባት ጠጠው ዝበለ ሚዲያ ክመስል ካብቲ ዋና አጀንዳ ብሄራዊ አጀንዳ ህዝቢ ትግራይ ወፃ ዝኸዱ ድማ ናብ ልቦንኦም ይመለሱ ህዝቢ ዘገልግል ሚዲያ ይኾን ናይ ባዕሉ መምርሒ ኤዲቶሪያል ፖሊስ ኣለዎ ሚዲያታት ንህዝቢ ዘገልግል ይኹን ኣብ ማሕበራዊ ሚዲያ ዝነጥፉ ነጠፍቱውን ጸርፍ ሕዝን ህዝቢ ትግራይ ይሕግዞን ሹም ናይ ጀጋኑ ናይ ጅግንነትና ናይ ታሪኽና እንዳዋረድካ በዓል ዋጋ የብሉን ይምፁ ናፍቱ ብሄራዊ አጀንዳና መሬትና ተወሪሩ ኢኒሄ ህዝብና ይሳቀይ ዘሎ ሉዓላዊነትና ይተመለሰን ኣብዚ ግበሩ ኩሉ ሚዲያን ማሕበራዊ ሚዲያኑ ነብዚ ይካረኸ